ዋናው ዜና እቲ ኣብ 2019 ሽልማት ኖቤል ዝተቐበለ ኣብ ኣሕመድ ነቲ ኣብ ትግራይ ዝቕጽል ዘሎ ደም ምፍሳስ ደው ናይ ምባል ፍሉይ ሓላፍነት ከምዘለዎ ኣደ መንበር ናይቲ ሽልማት ሰላም ኖቤል ዘዳሉ ኮሚቴ ብሪትሪስ ኣንደርሰን ሎሚ ሓሙስ ኣብ ዝሃበቶ መግለጺ ኣገንዚባ እቲ ኣብ ትግራይ ተኸሲቱ ዘሎ ኩነታት ኣዝዩ ዘሻቕል ምዃኑ ብምጥቃስ ከዓ ሰብኣዊ ረድኤት ብግቡእ ክበጽሖ ዘይምኽኣሉ ቕቡል ከም ዘይኮነ ትገልጽ። ዳይሬክተር ሁማን ራይትስ ዎች ኬነት ሮዝ ብግዲኡ ኣብ ሓደ ጋዜጣ ዋዕላ ብዝሃቦ ቓል ሃገራት ዓለም ሰብኣዊ ረድኤት ናብ ትግራይ ክበጽሕ ንኣብይ ኣሕመድ ጸቕጢ ክገብራልዋ ተሓሳሲቡ። ኣብ ኢትዮጵያ ዘሎ ዝዓበየ ስጋኣት መንግስቲ ኢትዮጵያ ሰብኣዊ ረድኤት ናብቶም ኣብ ትግራይ ዝርከቡ ሚልዮናት ግዳያት ከይበጽሕ ምዕጋት እዩ ብምባል ከዓ ጭቡጥ መርኣያ ጅምላዊ መቕጻዕቲ ንህዝቢ እዩ ክብል ኮኒንዎ። ብሰንኪቲ ምስ መሻርክቱ ኣብ ትግራይ ዝወልዑ ወራር ኣብይ ኣሕመድ ዝተዋህቦ ሽልማት ሰላም ክሕደግ ነቲ ኮሚቴ ሰፊሕ ጻውዒት እኳ ክቐርበሉ እንተጸንሐ ዓንቀጻት ናይቲ ሽልማት ከምኡ ዝኣመሰለ ስጉምቲ ክውሰድ ኣይፈቅድን እዩ ብዝብል ምስምስ ግብራዊ ኣይኮነን። እንተኾነ ድሕሪ ሽልማት ሰላም ኖቤል ዓመት ኣብ ዘይመልእ ግዜ ኩናት ወሊዑ ብገበናት ኩናት ዝሕትት ግፍዕን ጭፍጨፋን ንዘካየደ መራሒ ምሽላሙ እቲ ኮሚቴ ሚዛኑ ፈኺሱን ተዋሪጁን እዩ። ድሕሪ እቲ ኩሉ ኣብ ልዕሊ ህዝቢ ትግራይ ዝወረደ ግፍዕታት ኣብይ ኣሕመድን ናይ ወራር መሻርክቱን ብመኸተ ህዝቢ ትግራይ ዘፊሎም እቲ ኩነታት ባዕሉ ጋዝ ወዲኡ መዕለቢ ኣብ ዝደልየሉ ዘሎ እዋን ከም ዝምባሉ ድማ ኮሚቴ ሽልማት ኖቤል መድሓኒ ገጽ ክኾኖ ነቲ ስጉምቲ ከም ዝወሰዶ ኣብ ትዕዝብቲ ኣውዲቕዎ ኣሎ። ውድብ ሕቡራት ሃገራት ከይተረፈ ትግራይ ኣብ ማዕፀውቲ ከም እትርከብ ሚልዮናት ህዝቢ መድሃኒትን መግብን ተሓሪምዎ ከም ዘሎ ሰፊሕ ጥሜት እውን የንጸላሉ ምህላው ብተደጋጋሚ ክገልጽ ጸኒሑ እዩ።